سلام كما تقولوا أم العالمنا بأتلانتا تقومتوا كلكم إرتراويان أنا شمي سامير سلمون بهال لما عند حزنا لكم كريمنا دلنا بزعبة زي منجست أمريكا بحليفو زلوا حقي بزعبة stimulus package إنا قرب لكم بمجمع يعجن زي حمام تلابع كورونا فيروس وريدو زلوا أملاخ قوس محرتو كانت علنا نعملها نلمن كتيلة لما عندي زي أدالينا دلنا بجانتا ريدسي أتلانتا مالتي جانتا ريدسي أب أتلانتا لعلي 4 عامات كتقاقم مالتيو لعلي خلتها 100 قلعد لعلي 100 زغون سدرابيت إذا تغيد لها إذا دما أقداسي يزبلنا بزعبا قطبة مسحونا خيلة أسقدهم تملصو بزنا يزي ناي حساب مويا كلا زلوا مو عبال جانتاريت سقيل دما هذا خلت حطاتات حزنا قريبنا سلزلنا نبحاونا أسقدهم تملصنا قربينا حاونا أسقدهم تملصوا نقعد حن متأخر نزي عدمنا أخبيرك بمجمريا مس كله حزبي مس جانتاريت سي قمون أتلانتا زقموتي إرتراويان بحفشة دما ملا أمريكا زقموتو شمكان دحر بايتاخان اختقرب لنا نعدمك بتأمي قلنا لي نزي بروجرام زدلهم أتناي كنت فلت أتلانتا ناي ريدسي زعبيت كانتا ناي تنقلوت تبقى تمرهن نتوم بتستمتها بزيا نزي مدلاوكم بتأمي يمسكن أنا مدمه ناي مويا حلافينة تانني نزي بروجرام خطابل بزي أقدامي هانتي قرأتها حتى تدرينيا كم تزدلي نصورة يكونن تحري تقنية تبعيريو تنعمل كي أكشن سلز كونه تقبلوا إلي يا عم مجن بسخالة تي تدليو ملكتي كم حالفو فتني شمي أسكولهم تمرسي بحال أتلانتا جورجيا إسران كلتان عمت تقميدي أبرترا دهناتنت كبابي شديشو أتعمل تقميدي بيت مرتحالة مهنيري مهنيري أبو أبدي سمج أبو ما أبدي جورجيا سيت بتناي أكاونتينج تاكسن بتمو يدما دحلفة 19 عمت بتناي تاكس بروفيشن اللقو تاكسن أوليتن ناي والكسبن ناي كمباني ناي كوربريشنن بفلان ما بقوليتم نتذكره حلفها 10 عام دما تي بيزنس 10 شهر تاع بيزنس ولا تناقو حلفها 10 عام دما نستمع بيتي كمباني ناي اتش&ال روك فرانشايز غيري اب اتلانتا اونلي ناي فرانشايز اتش&ال روك اونر كوبانيك يقصلالكو بزي ጉዳይ ድማ بعبيو بتاكس تاساسرت لزخونه نزي ماچو ዘሎ زابو مبركين أقدس حبريت أن نقد مدامكم بطعمية مسكن رئيس قدم يغني لنا أسقدم حاونا بجانتا رئيسي نحجي بوزو حبر كتابات كتابركت ساني حكاخا أزقول نحجين حزبنا يتقمو لنا أغريبنا يزلنا عابغة أكمي زخانة الرأي نابتي حاد خلت حطتات قريبنا الكاد لنا أو هنا أبتنا مالتيو أبز حالة فالسومون كم زفلت مجلسة أمريكا زعبا زي كوناتات كوفيد 19 ويدما كورونا فيروس فلت بزح حسيا غيرو سلازلو اب كتابا ناي امريكا بفلاي دما اب سدرابيتات يكون والكسبات بيزنسات حجي ازي ستيمولس باكيج كبهال كولوسي بحفشيو انتي يعيزو دلو قد مفتي زرزر متاو ناسي نابنت 2 تريليون دولار احليفو مالو ازي 2 تريليون دولار سي انتايو نابيناي سيكتور يو ازي اتومو ازين قرب كتب علنا اوكي تبو مبزحتنا بهجي ابتناي ميديا نكتاتلنا ابغداناينا زلنا ازي قطيمو زلو فيروس دما اسيو حدغنيان قنطفو امولو عالم تزرغهن نحن دما كمهبرتسب ابوت فيكتيم تلخونا ካብ ምክልኻል እቲ ናይቲ ሕክምና እዚ ነቶም በዓል ሞያ ነቶም ዶክተርነት ዝገድፈሎም ግን ምዚ ኣተኣሳሲሩ ድማ ዝሳዕቦ ቁጠባዊ ሽግራት ስለዘለዎ
نقول مفواس مكاتب بزو سب كابسراير يوص كمبانيات يصو بيزنس يصو سب سراح أبجزو يول إذا كله مساقات أما توم كونغرس كلتيهم على تيو كونغرسن توم هاوسن نجي قدك التفهم نخفتوه نتي إيكونومي دما جنريت نمجبر أتليست كلها كيجبر نمدحن تجبر عاري وندوم تبلو كورونا فيروس إيد ريليف أند إيكونوميك سيكوريتي أكت ودما كيرس أكت بحال أبزي سلمن تاو زي أكت 2 تريليون تفقدوا زلوا بخمة تفقدوا انتهوا متأسساروا مستاكس متأسساروا انتهوا متلنا انتهى ذكركم أبتي نيغوشيشن كلهم تناتهم بارتي زي كونت تقدسهم مدهن حزب أمريكا مو سلسة كونت أبو تنبر debating Republican Democrat مستي وايت هاوس خوينهم هابتي وايت هاوس زهجزن كند نايتي بلان اوت اي زنبره نايتي تريجري ديبارتمنت ناي تاكس اوفيس ማለት تريجري ديبارتمنت ستيفن ማንችን ነይሩ ስለዚህ ምስታክስ ተኣሳሰረው ብድህሪው ነዚ ጉዳይ ድማ ነዚ 2 ትሪሊዮን ናብቲ ህዝቢ መብፃሕ ናብቲ ቢዝነስ መብፃሕ እቲ ዝዓበየ ተራ ዝፃወት ድማ እቶም ናይ IRS ናይቲ ናይ ኢንተርናል ሬቨኒው ሰርቪስ ወይ ድማ ናይቲ ታክስ ዲፓርትመንት ብኸምኡ ኣብቲ ሞያ ስለ ዘለኹ እዚ ጉዳይ ከመይ ዝብል እዚ መፅኡ ዘሎ 2 ትሪሊዮን ናበይ ይወፅን ከመይ ይኸይድ ቀንድ ንምድሓን ነቲ ኢመርጀንሲ ፈንድ ይብልዎ ኢመርጀንሲ ፈንድ ስቲሙለስ ፓኬጅ ድማ ይብልዎ ነቲ ዘሎ ኢኮኖሚ ኮላፕስ ከይገብር ወይ ድማ ከይወድቕ ሰባት ድማ ካብዚ ተጠቅሞም ነቲ ኢኮኖሚ እቲ ግዚኡ ክሳብ ዝሓለፍ ምክንያቱም እዚ ኮሮና ቫይረስ ብዝኾነ መንገዲ ክቆፃፀሮ ኣቅሞም እንዳፈተኑ እዮም መዓሱ ዝውዳ ዋላ ተፈለጥና ኣብ ሓፂር እዋን ከውን ክሳብ ሽው እቲ ኢኮኖሚ ምንት ክንቀሳቀስ ዝወፀ ናይ ኢመርጀንሲ ፈንድ ማለት እዩ ሕራይ ኣስጎዶም ሓውና ፅቡቅ ሕጂ እቲ 2 ትሪልዮን ክበሃል ከሎሲ እቲ ገለ ክፋል ንሰብ ቢዝነስ ዓበይቲ እቲ ገለ ክፋል ካ ሕጂሲ ኣብቲ ከመኣቕልዎ ከለውሲ ነቲ ሰብ ሓዳር ይኹን ተራ ሰራሕተኛ ዝሰርሑ ክንደይ ካብዚ 2 ትሪልዮን ሲ ክንደይ ክፋል እቲ ገንዘብ ተሰሊዑ ዘሎ እቲ ተሪፉ ዘሎ ንመን ይተሰሊዑ ዘሎ طبعا هاجب تي ديتيل بدون ديو ግን ቀንድ ምስትናትና ህብረተሰብ ምሳና ዝኸይድ ዘሎ አይና ዘገድሰና ዳር ነቲ ንኣና ዘገድሰና ወይ ድማ ናባና ዝመጽእ ምስቲ ናይ ታክስ ሪተርን ስለስተ ኣሳሰብ ኣብሞ ቲ ዲቴል ሞክር ዳር እንታይ ክንገብር ኣለና ባዕሉ ኣውቶማቲካሊ ገዛና ኳኩሉ ዝመጽእ ወይስ ነና ንመሎ ፎርም ኣሎ ወይ እንታይ ክንገብር ኣለና ዝብልም ናብቲ ካላይ ፖይንትና ኸው ኣብዚ እንታዩ እታ ቀዳማይ ቲ ኦብጀክቲቭ ናይ ስቲሙለስ ፓኬጅ ወይ ናይ 2 ትሪሊዮን ገንዘብ ቀዳማይ እንታዩ ናይ ኣሜሪካን ወርከር ቼክ ምስዳዱ ነፍስ ወከፍ ስድራ ቤት ሕጂ ክንመጽና ነፍስ ወከፍ ስድራ ቤት ካብቲ ናይ ተወሲኑ ዘሎ ስቲሙለስ ፓኬጅ ወይ ድማ ነቲ ኢመርጀንሲ ፈንድ ዝወፅሐና ኣለዎ ንኣብነት ነፍስ ወከፍ ሰብ 200 ክበፅሑ ማለት እዩ ሓደ ሰብ ከምቲ ዝፍለጥ ኣብ ኣሜሪካ ታክስ ሪተርን ንመለና ክንመልእ ከለና ድማ ዝተፈላለዩ ኣመላላ ኣሎ ሲንግል ዝመላ ኣሎ ሲንግል ፋዘር ሲንግል ማዘር ሄድ ኦፍ ሃውስሆልድ ዝመላ ኣሎ ሜሪጅ ጆይንት ብሓደ ዝመልኡ ኣሎ ቆሎት ክሌም ዝገብሩ ኣለዉ ስለዚ ነዚ ምዝቢል ተኣሳሰር ስለ ዝኾነ እቶም ሲንግል ዝኾኑ 200 ይረኽቡ እዚ ዋን ታይም ፔመንት ሓንሳ ዝኽፈል እዩ ይቅፅሉ ኣይቅፅሉ ንመጻኢ ክንዶይና ሕጂ ወፅእ ዘለዎ እዚ ህጊ ግን እቲ ዝሓለፈ ዓርቢ ኣብ መጨረሻ ትራምፕ ዝፈረመሉ ህጊ 200 ንነፍሲ ወከፍ ሲንግል ዝኾኑ ክመፅኦም ከሎ ንነፍሲ ወከፍ ስድራ ቤት ድማ ሰብዓይን ሰበይትን ጆይንት ኮይኖም እንተዳመልዮም ድማ 2400 ይረኽቡ ማለት እዩ ግን እዚ ግን ምስቲ ናይ ኢንካም ድማ ፍልል ኣለዎ ኢንካምካ እንዳወሰኸ ኸይድ ከሎ እንዳጎደለ ኸይድ ንኣብነት 75000 ወይም ካብኡ ንታሕቲ ዝረኽቡ ሰባት ከም ሲንግል 200 ቼክ ይመፅኦም ማለት እዩ እቶም ጆይንት ኮይኖም ሰብዓይን ሰበይትን ኮይኖም ድማ ክሳብ 50000 ኢንካም እንተዳ ኣለዎ እቲ ሙሉ 2400 ይረኽቡ ቆሉት ድማ 500 ይረኽቡ ማለት እዩ ንቆላ ድማ 500 ኣራይ ኣስጎዶም ንኣብነት ሕጂሲ እቶም ሲንግል
9,200 يرخبوا توم سب سدراها 2,400 يرخبوا لنا إذا حجيت أوتوت على مالتي كون العلي يرخبوا سبات كني كم يوم يرخبوا يوم زي منجست أمريكا هي بوزلون ترى صراحة دنيا ولا سعي يرخبوا يوم كاب 250 شحن العلنا قبلنا أي سب حدار ويدما كاب 750 شحن أي سينجل زو توم سباتسي يرخبوا ده إذا حاجة زي يرخبون كاب مستي إنتاش مولو زخيد مستي إن كامل زخيد توم مولو ذرخو 750 شح ويكابو تحتي ذرخو شنكل تمتين رخو لنا كابو العالي دما كرخو خلو تي ذرخو نداغودل عندهم انتي بلو 5% نداغودل خيد نابنت 8 شح ذرخو سينجل 950 رخو مالتي 850 شح كوس كلو دما 700 رخو ندابل 9,000 ስለዚህ እንዳጎደለ ቀይድ ማለት ኦኬ ጽቦ حراي هذا كمو مالتي صبوتي نمبرها زاكل لنا نمو حجي تي نامد ناي قلعت سي 500 قرش كان يركع 500 قرش سي ناي عدمه قدب الله وديس ولا حجنا ابنت 3-4 قلعت له 3-4 يوم ركب اليوم قصر الليميت الله وديس ولا 6 قلعت اليوم خاسي 6 قلعت 500 الرابح كاتركب مالت دي كمي اوكي ابزي كمتي مجمع كنجمر كلنا تزربو مس تاكس ريتن تاساسر انديو تاكس ريتن انتدا رينايو سفر العينت كريديت له سفر العينت ابن كاب 10 شوات عمت متحاتي زخل زلو ابن ማለት 10 ሽዱሽተ ካብو متحاتي زلو child tax credit ዝባሃል ይረክብዮም ወይም additional child tax credit ኒዚዮም ሰባቱ እቲ 500 ስለዚህ 500 ዝረክቡ ሰባት እድሜዮም 10 ሽዱሽተ ወይም ነታሓቲ ዘለው ጥራዩ كابو العالي انت دا كوينو 10 شوات 10 شموت 10 شعات اسرا قال اندابل تفيدا نو ما يركبون عندهم كابتي هدي كابتي ستيمولس باكيج داي ملكتهم انت دا كوينو توم 17 وين بما كابو العالي 10 شوات ادميو كابو العالي دلو ايقصرونم توم كالوت ግን ይቆጠሩ አብነት ከበخله ናብነት 77 ክለ ተቆሉት ዘለዎም ወደ 10 ዓመትን 12 ዓመትን ተዳለዎም እዚኦም 500 ናይ ደቆም ሽቅር ሽረፉ ናቶም ድማ 77 ስለዝኾኑ 2400 ኩሉ 3400 ነረፉ ማለት እዩ አራይ ጽቦ ናብነት ሕጂ ስንታልካ አስጎደም ሓውና 500 ቅርሺ ካብ ትሕቲ ዕድመ 16 ንታሕቲ ዘለዉ ኢልካ ሕጂ ዞም ኣብ መንጎ ዘለዉ ዕድመታት ገሊኦም ኣብ ኮሌጅ ዝኸዱ ደቆም እዚኦም ሲ ናይ በይኖም ስደዶም ማለት ዲስ ولا كن ጭራሹ አይረክቡን እዮም እዚኦም ኣብ ኮሌጅ ዝመሃሩ ዘለዉ ቆልዑት ምክንያቱ ናይቶም ስድራ ዲፔንደንት እዮም ኮይኖም ዘለዉ ስለዚህ እዚኦም ሲ ይረክቡ ዶ አይረክቡን ንበይኖም ይረክቡ ዶም خلاص አኺልዎም እዩ ሕጂ ዝረክቡሉ መንገዲ ኣሎ ዘይረክቡሉ መንገዲ ኣሎ ንክልቱ ክገልጾ ሓደ ቆላ ኣብ ኖርማል ታክስ ክምላኽ ከሎ ክሳብ እድሜው 24 ክሳብ ዝኸውን እንተዳ ኮሌጅ ኣሎ ተማሃራይ እንተዳሎ ኣብ ስድሩ ክሌም ይግባል ዋላ ስራ ተለዎ ማለት ዋላ ስራ ፓርት ታይም ዲው ገለ ስራ ተለዎ ኣብ ስድሩ ዲፔንደንት ኮይኑ እቲ ቤተሰብ ታክስ ይመልዎ ማለት ነው ልክ ከማ ድማ ኣብዚ ናይ ስቲሙለስ ፓኬጅ ካብ 10 ሸውዓተ 18 19 እንዳበለ ካብሉ ዓለም ዘሎ ሰባት ከም ቻይልድ ስለዘይቆጠሩ ዝረክቦ ነገር የለን ስለዚህ ቤተሰብ በኸሞም አይረክብኒ ማለት ነው ሕጂ እቶም ቆሎት ከንበይኖም ከክረፉ ኩሎ ንበይኖም ድማ እንደዛ ስራ ኣለው መብዛሕቶም ኣብ ፍላይ ኮሌጅ እንተደለ ኣለው ወይ ሃይ ስኩል 12 ግሬድ ገለ እንተላለው ፓርት ታይም ኣብ ቺክፊሌ ማክዶራ ገለ ከምኡ ይሰርሑ እቶም ቆሎት ከምኡ ዓይነት ፓርት ታይም ስራ እንተዳለዎ ሞኻ እቲ ስርሖም ተመዛቢሉ እንተዳ ኮይኑ ብሰንኪ እዚ ምክንያቱ እዚ ኮሮና ቫይረስ ንኩሉ ተንኪፎ ብሰንኩ ካብ ስራ ተመዛቢሎም እንተዳለው እሶም ኣብቲ ናይ አንኢምፕሎይመንት ንዝብል አቡ ይምልከቶም ኣብቲ ካልኣይ ነጥብ ሂድያ ዘለኹ ማለት እዩ አቡ ክንዶይና እምበር ብናቶም ግን ምዚ ናይ ቻይልድ ዝረክቦ 500 ግን አይረክቦም አራይ ጽቡቅ አራይ እጂ አንቶ እንታይ ጠቂስካ ነርካሲ ኣብ ዝሓለፈ ግዜ ኢንካም ታክስ ዝመልኡ ሰባት ጥራሕም ዝረክቦ ኢልካ ደይሰርሑ ሰባት ከኒ ክረክቡ ይኽእሉ ዶ እዚያ በጣም ጽቡቅ ነጥብ ያለልካ በጣም ጽቡቅ ነጥብ
إذي شنكل تاميتن شنكل كلتشين 400 بيتسب 500 نقولات زبلنا نسي بخما يو منقص دوسنو كما يقولوا يفلت أنها انت دايلنا إذي حلفنا تدوه ذلو IRS Internal Revenue Service تناي تاكس ديبارتمنت مالتي هيجي صوم لما كلتهم ربعيتها تلو حدا ناي كلتشين عشان تشعت تاكس ريتن يليو ناي 2019 هيجي زملا ذلو مالتي actually بلتات نورمال تزخون إذا كورونا فيروس مشوا عندنا إفوبر بس تاكس ريتن زملا لوان أبريل 15 مستودع نيرو ስለዚህ ተወደ እቲ ግዜ ተናዊሁ ማለት እዩ ዳሃር እቲ ታክስ መምላእ ስለዘይ ተወደ ክሳብ ጁላይ 15 حمله መስለኝ حمله 15 ክሳብ ጁላይ 15 ስለተናወኸ ክሳብ ሹ ታክስ ስለዘይ ተወደ እቶም ዝመሉ ሰባት እንተዳለው ብኡ መሰረት በቲ ዝመልዎ ናይ 2019 መሰረት እቲ ስቲሙለስ ፓኬጅ ይመጽኦም እንተዳ ዘይመሉ ኮይኖም ድማ ندهريت كيدون 2018 كلتشين 18 تاكس ريتن بقو مسرت نجوم سبات يمصوم ابجا انتي ايرس اناونس كيروم دايركت ديبوزيت هنا مبزحتو غزي يمرصو اجي بزوات مبزحتنا دايركت ديبوزيت قطتا ناب اكاونتنا نخاتو انتدا غيرنا اب 2018 و 19 بو مسرت ناب اكاونتنا كمصو ግን እንተዳ ዘይኮን ድማ ቼክ ሜል ግበሩ በሐሙት ጊዜ ወስድ ማለት ነው ስለዚህ ኣብ 2018 19 ይወሰን ማለት ነው እቶም ታክስ ዘይመሉ ድማ አለው ናብነት ሪታየርድ ገበሩ ሶሻል ሴኩሪቲ ዝወስዱ እዚኦም ሰባት ታክስ እጅ አይመሉንም ምክንያቱም ኢንካሞም ንከመሉ ታክስ ንከመሉ አይገደዱንም ሪኳየርመንት አይማሉንም እሱም ብትናይ ሶሻል ሴኩሪቲ መሰረት ከበጽኦም መብዛሕቶም ሶሻል ሴኩሪቲ ነምበር ዝወስዱ K99 SSA ወስዱ እሱ ድማ ቀጥታ ናብ አካውንቶም ይዛቱ ዳይሬክት ዲፖዚት ስለዚህ እዚያ ሽንክልተሚትን ኖም ይምልከቶም እሱም ድማ ይረክቡም ማለት ነው በኋላ አዘራርባስ በኋላ መንገድሲ ይረክቡም ማለት ነው ዋ ሶሻል ሴኩሪቲ እንደና ወሲዶም ወስዱ ተራፈኑ ክረክቡም ማለት ነው ጽብቲ እጂ አንተ ሰሚ ታሽም ከብል አራይ ሓደ ሰብ ሓትቱን ነርሞ ሜቢ ይጠቀም ኸውን كلتشين أشترت شعات استولد ولا 2019 استولد ولا أهرش يفلتونهم تاكس كسب من الله مالتي هو تسب كلتشين 10 مونتن تاكس انتدا تسددلو ولا كرفوز غبو 500 كيره خبيت يترف صلا كمو عينت من تكيقادم እዚኦም 2019 ولا زولدو حدش ولا زلوهم سبات هو تزحشه 2019 قلتفهم تدملو تكنزم كرفو كلهم ማለት بتعمل صبو حجي كاله عنتوي تقيسكاي اي فلتكن زي ناي امريكا سيتيزن دلوم ناي امريكا تقمنتي جرين كارد زلوم يماكل مالتي هو زي تملكته كله فاليد زخونه ህጋዊ ዝኾነ ሶሻል ሴኩሪቲ ነምበር ዘለዎ ሰብ ይምልከተው ግሪን ካርድ ይኹን ሲቲዝን ይኹን እቶም ወረቀት ዘይብሎም አይምልከተውም صبا حراي حجي كم استفلتو أسقدم حاونا كل سب درجة أبجزا كوفيلا كبصراحة طويلة على تجنزب كا جزا خريالو جزا ناي لتشديو ناي مايديو ناي قال وزة ترفة زغفل على حجي كلها تتصبد لا إزي تشيك إزي مع سيزمت علت على وديو ورعديو سسو من ديو كل تور عديو بيرد خنا علت على ودو مع سيد متس كمتي لاي تريجري ديبارتمنت ستيفن كمتي زهبرو اوشت 3 سومون ديلو 3 ويكس يلو دوم نغو كلا سمنره تي بروسس تجمرو له ስለዚህ the next 2-3 weeks ተዋሃደ اوشت 3 سومون እዚ ቼክ ወጥቶም በፍላይ ዳይሬክት ዲፖዚት ዝነበሩ ሰባት ታክስ ተለም ከመጣው ማለት ጽበው አራይ እዚያ ናይ ሰብ ሓዳርን ናይ ሲንግልን ዝወሃቦም ገንዘብ እቲኣ ሕቶና ኣብዚኣ ሳይ ግዛዚብና ኣለና ምናልባት ድረሳዕና ነገር እንደሊካ ብዛዕባ እዚኦም ዝምልከት ንሽተ ዕድል ክበቃ ተደይኮነ ናብታ ካልአይቲ ሕቶና ክንኣቱ I think እዚያ መሽናትኒ ኣብዛ ዘላ أنا ون بوجناي كله كبرت قبل كي أخويني يسمعني مبارح الرأي نبتة خليه تحطه ناتو حاوناس قدام
بعل مويا ناي كتبا كلد اللو حويو أبال جانتا ريتسي كله زحدتنا أوان زمال قالنا حويو حجد ما نهزبي تكملو يزيئون قلباتون صدرون قديفو نزي حطاتنا خقبل مسانا اللومو نقر من قدنا بقوانو دا قلتنا هنكينا حاونا اسقودم مسانا اللو حراي اسقودم تخالعي حطين تايو بزح سب كاب سراح تطويل له بزو قداي كوفيد-19 مالتي منغست امريكا دما زحلفو بزعبا unemployment زبال ወይ ካብ ስራሕ ጠጠው ዝበሉ ዝወሃቦም ገንዘብ ኣሎ መብዛሕትኡ ግዜ እዚ በቲ ተቆሞጦ ስቴት እዩ ዝመሓደር እዚ ናይ ፌደራል ጋቨርንመንት መስለኒ ገለ ገንዘብ ይብሎ መስለኒ ሕጂ ከመይ እዚ ናይ unemployment በመጀመሪያ ሓደ ሰብ ካብ ስራሕ ጠጠው ዘለስ እንታይ ክገብር ዘለዎ እንታይ ይኸዝመቶ ክንደይ ገንዘብ መጾ طبعا نبتا اتا كاليتي اكداسين بفلاي هنا دما زي بعبي زملكتنا كم كانوا بزوات سبات مبزاتنا كلنا ابغزانا كوفي نظرنا لهم ناي فلا جورجيا نقمت ابو سلام نقمت مالتيو جوانغو تي غفرنر ديكلير غبريو كاب عرب جميرو كلاتي كغزايو كجس ብዙ ሰባት ዘሐለፈ 3 ሰሞን ወርሄ ابغزاو زلو ስራታቸው ስራ ተቀንሱ ወይ ድማ ክንጽዋ ካይሉ ወይ ድማ ስራ ሰዓቱ ጎዲሉ ሙሉ 5 ሰዓት ይሰረሰብ 2 ሰዓት ኮይሉ 40 ሰዓት ይሰረሰብ ፍርቅ 20 hours ስራ ሰዓት ከሆነ ኸዩ እጅስ በኸሙ ብዙ ሰብ አብገዛም ዘሎ እዚ አንኢምፕሎይመንት እቲ ብዛባና አንኢምፕሎይመንት እንታይነት ከም ትፈልጡ ተቆል ሰብ ካብ ስራ ክወጽ ከሎ በበስቴቱ አፕላይ ገይሩ እቲ አንኢምፕሎይመንት ይረከብ እዚ ግን አፔሮል ዘሎ ሰብ ጥራሕ ነው ፔሮል ዘሎ ማለት ደብሊቱ አመጨረሻ ድርከብ ካብ ነፍስ ወከፍ ፔመንቱ ታክስ እንዳተቆረጸ ቼክ ዝወስድ ዝነበረ አብሶሙንዱ አብኩተሶሙን ዝነበረ ናይ ፔሮል ኢምፕሎይ ይባሃል እሱ ነይሩ እዚ ሂጂ ዘሎ ናይ ስቲሙለስ ፓኬጅ አንኢምፕሎይመንት ዝብሎ ግን ኑ ጥራሕ ይኮነን ኑ ከሎ ካል ድማ ወስቁሎ ካልኦት gig economic employee ባህሉ ወይ ድማ self employed ወይ ድማ 1099 employees contractor እዚም በሙሉ ይመልከቶም ናብነት አብ ኡበር ዝውርሰብ አመጨረሻ 1099 ይረክብ 1099k 1099 ይረክቡ እዚም self employed ፍጂ ስራ ይብሎም እዚ ጉዳይ ነው ይመልከቱ ማለት ነው ስለዚህ ዳርጋን ለመብዛቱና አብስራ ዘለና አብሰን ፕሬም ይሁን አብ ኮንትራክት ይሁን ተቆጥና ይሁን ስራ ሰዓትና ጎድሎ ይሁን ይመልከተና ያለ ፕሮግራም حراي እቲ መንግስት አሜሪካ ፌደራል ጋቨርንመንት ናይ አሜሪካ ማለት እዩ አይ ቲንክ ዘሐገጎ ሕግሎ መስለኒ ገንዘብ ኣብ ልዕልቲ እቲ ተቆሞጦ ለሃገር ወይ ካ ስቴት ዝህበካ ገንዘብ ሲ ክንደይ ዝምላልካ ኦኬ ታ ጽባላኻ ታካለይ ተቶኔራ بزي في دلو unemployment ናይ ፌደራል ምስቲ ስቴት ዝህበካ ስቴት unemployment እንተላ ፕላጌርካ እቲ ስቴት ጆርጂያ ናብነት ክሳብ 365 ክሳብ 26 ገለ ሄዱ ብትናይቲ ቀደም ዝቀደመ ህጎ ማለት እንጂ አቡ እሱ ካይ ጎደለ ከሎ ኣብ ሌሊው ካብ ፌደራል ነፍስ ወከፍ ሰብ 600 ዊክ 600 አብሶሙን ክረክብ 600 አብሶሙን ኣብዚያ አንኮ አብሶሙን ኢንካሜ ለአለ ነሮ አብሶሙን ኢንካሜ ሽክተሽ ነሮ 600 እንታይ ያخلني እቲ ዕላሙ እንደም መብዛቱ እንተዳ በኪልኩሞ እቲ ዲቤት እንተላ ተከታተለው ኮንኮ መብዛቱ ሰብሰብ ተከታተለው ገሌው እንታለው ብለረሞ 600 ማ በዚሁ እዚ 600 ምስተናይስከ ተወስኹ 100% ኸወኑ ካብሉ አለ ኸወኑ ለዚህ ድማ ነሰብ ካብ ስራ የሳነፈው ከይሰረህ ይገብረው አንኢምፕሎይመንት ከነዚህ ተነረሰበ ተገደሰኒ ከሰረህ ይከብሉ ይዝብል አታሳሰባ ነው ግን አይተቀበሉው ምክንያቱም ሰብ ከሰረህ ይፈትዩ እዚያ ናይ ፌደራል 600 ተወሲኻ ምስትና ስቴት 100% ይመጽ ማለት ነው እቲ 100% ሙሉ ደሞዙ ሆን ሙሉ ናይቲ ህይወቱ ምዝንባል አይመጽልም ማለት ነው በከመውቲ ሐሳብ መጥቶ ማለት ነው ስለዚህ አሜን ኒ 13 ጾሙ
13 ማለት ዳርጋ 4 ወርሒ ይውታሲው ዘሎ ይቀጽሉ ክንዶይና አውሽ 4 ወርሒ ድማ አምላክ ነዚ መጪው ዘሎ የልግሰና ኸው አሜን ይበሎ ወታ ናተይ ሕቶ ቀጻሊ ዝነበረት ክንደይ ወርሒ ድረክብ መሊስካ ያሳ 13 ሶሙን ይዝብል ማለት እዩ ቁርብ ግን ክን ጻውጠላ ዘለና ዝብላ አነን አብነት መብዛሕቶም ህዝብናሲ ወነንትናቶም ትካልዮም ናብነት ከም በዓል ኡበር ሊፍት እዚኦም ዓበይቲ ትራክ ዝዝውሩ ዳምፕ ትራክ ዝዝውሩ ወይ ድኳን ዘለዎም ወይ ድማ እንዳምሻጥ ይገለ ዘለዎም ስለዚህ ሕጂ እዚኦምሲ ምናልባት ንነብሶምሲ ከም ሰራሕተኛ አይቆጽሩዋን ካይኮኑሞ እቲ ናይ አንኤምፕሎይመንት ሲ ይምልከቶም ከም ምዃኑሲ ቁርብ ጽቅት ክነብለ ላይለ ያነሳ ጽቡዓለኻ ዝገርመካ ኣብ አምሹር ብዙ ኣብ አትላንታ ዋላ ናይ ብዙ ከስተመር ኣለውኒ ኣብ ትራክ አማይት 200-300 አንድ ትራክ ከስተመር ኣብ ክንደ ቦታ ድማ ኣለው ታውዘንድስ አሻት ኣብ ትራክ ተዋፊሮም ዘለው ዳር እዚኦም ተዋ ድማ ቢዝነስ ክሬት ገይሮም ኤልኤልሲ ዲዩ ኮርፖሬት ዲዩ ኢንክ ዲዩ ገይሮም ነቲ ቢዝነስ ንበይኑ ፈልዮሞ ካምፓኒ እሶም ድማ ናቶም ፔሮል እንዳገበሩ ካምፓኒ ነው ደሞዝ እንዳከፈለው ፔሮል ደብሊቱ አመጨረሻ እንዳወሰዱ ሰሩ ብዙሃት አለው ብዙሃት ስሞል ቢዝነስ አለው አሜሪካን አለው ሐበሻም ድማ አለው ኢትዮጵያን ኤርትራን ሁሉ አለው ከምዚ አይነት እንጂ እዚኦም በኮለቱ መንገድ ይጥቀመው ሓደ አክቲቪቲ ስራهم በመጉዳሉ ስራهم ተቀበሉ ባሉ እቲ ቢዝነስهم አፌክት በመሆኑ ሓደ ነጥብ ያለው ካላይ ድማ ናቶም ድማ ዘከፍሎ ዌጅ ናቶም ደብሊቱ አለው ዌጅ ከፍሎም ዝገርመካ ኤቭሪ ኳርተር ኤቭሪ 3 months ንአይሬስ ሪፖርት ይገብሩ ሌበር ዲፓርትመንት ይከፍሎም አንኤምፕሎይመንት እኮ መንግስት ዘበና ይኮን አንኤምፕሎይመንት ናይ ስቴት እቲ ኤምፕሎየር እቲ ቆጻራይ ኤቭሪ 3 months ዲፓርትመንት ይከፍሎም ካቡ ዝከፈል ስለዚህ እቲ ሰብ ድኳን ይኹን ሰብ ቢዝነሳት እዚኦም ንበይኑ ቢዝነስ ክሬት ገይሮም ዝነበሩ ሰባት እጅብ እቲ ይከፍሉ ስለዝነበሩ በዓቢው ከማን ይምልከቶም በቲ ሓደ ወገን ማለት እዩ በቲ ካለ ወገን ድማ ኣብቲ መበር ሳልሳይ ክንመጽ እንዲና ብዛባ ናይቲ ሎን ከመገሩት ሎን ድብሉ አቡ ክንመጽና አቡ ድማ ከመግ በዓል ማን ይምልከቶም ክንሪና ግን ኣብዚያ ኣብታና አንኤምፕሎይመንት ግን ኩለን ተን ፔሮል ይህሎም አይህሎም መብዛሕቶም ስለዝገብሩ ማለት እዩ ምክንያቱም ፈጥጦም ይባል ሰብትራክ ብፍላይ ሰብትራክን ኣብ ቢዝነስ ይቆረጥ ዘለው ፔሮል አለው ሓደ ክልተ ፔሮል አለው እንጂ ሶም በአብይ ጥቅሙ ደብሎም ድማ ሰልፍ ኤምፕሎይድ እንዳ መሻጥ ዘለዎም እንዳ በርበር ዘለዎም ሰብ ታክሲ ዘለው ሊፍት ዘለው ኡበር ዘለው እዚኦም ናይ ቢዝነስም ገለ ይብሎም ግን ሰልፍ ኤምፕሎይድም ተናይን ይቅበሎም እዚኦም እቲ አንኤምፕሎይመንት ይምልከቶም عراي اتا سالسيتي حطنا عباي حطيا ابزنا ستيمولس باكج كونغرس دعلفوب بريزيدنت ترامب زدقو دما بزعبا لقح ناشتو سب وننتن ازوم عبيتي كوربوريشنن لقح هيبو نيرو ابز ستيمولس باكج تي مالتيو اذا حجسي ብዙሓት ኤርትራውያን ይኹን ወላ ኢትዮጵያውያን ውን ኣብዚ አትላንታ ይኹን ወላ ሙሉ አሜሪካ ቢዝነስ ዘለዎም ኣለው እዚ ሕጂሲ ንዖም ይምልከቶም ዶ ይምልከቶም ከመይ ገይሮም እዮም ዝረኽቡ ገንዘብ ዝናብነት ኦኬ ሳሜ ቅድሚ ናብዚያ ሎ ሳልሳይ ምኻደ ሓንቲ ነጥቢ ኮስክ ደለ ኣብታ ናይ አንኤምፕሎይመንት ሓደ አንኤምፕሎይመንት ስሩ ገዲፉ አብገዙ ኮፍ ዝበለ ጥራ አይኮነን ገለ ጂናብለት ከም ነና ከም ህብረተሰብ ሓደ ስራ ጥራ ሰሪና ኮፍ አይነብና በዛቱና ክልተ ስራ ነሰረ ሰለስተ ስራ ነሰረ ገለ እጂ ክልተ ስራ ሰብ ዝነበረ ሓደ ስራ እንተዳ ጎዲልዎ እቲ ሓደ ግን ሰረ እንተዳ ኮይኑ እስቲል አንኤምፕሎይመንት ይምልከቱ ገንዘብ ጎዲሉ ስለዘሎ ማለት ሶሙናዊ ዝረኽቦ ኢንካም ጎዲልዎ ሎ እቲ ሓደ ስራ ለዝጎደሎ ሳይድ ወርክ ይኩን ሳይድ ጆብ ይኩን ፓርት ታይም ይኩን ካላይ ስራ ይኩን እዚሁም ይምልከቱሞ አፕላይ ገብሩ ሶም ኢንካሬጅ ገብሩ ካለ እቲ አንኤምፕሎይመንት አፍተር መጨረሻ ከመጽና አፍተር ሪሶርስ አንኤምፕሎይመንት አፕላይ ይግበራሉ ዝብል
ابو ابت تحرك متينا اذا نابتالون كمز ابتا سالسي تحطنا ناي زي تعباي كفال لقاح هو تي لقاح لون ابا الناس قالوا محوي لون اند جرانتس يا لا اطرح يكونن مالتي سلازي حجتا لون versus grant سي صبو غيركا ابا خلها انت جالسكا صبو نير مخنياتو alright قالوا قالات بتغرينيا يخبدنمو تي انجلش تاشمي قبرو انجلش ناصنا نقبل تقليد فتني هجي صوبت لون يمدبلو ግን مساعدما جرانت على جرانت ማለት አለቀሙها ግን ዘይት መልሰሉ መንግስት ተከማን እንደዚህ ህብና ካይናሞ እንደዚህ መለሶ ዘይብሉና ዘይን መልሶ እንተዳ ኮይኑ ግራንት ይኸው ክልቱ በጠቃለለው እዚህ ህጂ ምዚናይ 2 ትሪሊየን ዶላር ስቲሙለስ ፓኬጅ ሳደሳይ ክፋል እና ንሪያ ዘለና ታሎን ለጣም አለዋ ዘይምለስም አለዋ እንጂ አይነው ዘይምለስ አይነው ዝምለስ ለጣት ኮይኑኸ ክንደውቲ ኢንተረስቱ ክሳብ ክንደው ዝብል አባ ቁልብ ገልጻሞ maybe they brah point lalu nabirna dahan sai model gabra rinayo asgodom sai din gabra بزعبا لون حانت مون غبره دحركا عندنا بزعبا تا جرانت خا انبينا خات غبا اكدي جنز تحاوسا ولاس نغلتي ان سايندا غبركا مكاتو ابي كفال هو نعم بتي ذكر لما نقدك غلطو كفتني ذينا ستيمولس باكيج تزعب كفال نبيزنس تمدبو 500 بليون دولار 500 بليون كابين 300 بليون زخون نسمول بيزنس يزلو سمول بيزنس ما انا يملكتنا مالتو انت مبزحتو اب بيزنس دلنا سبات انا ابدا اب بيزنس اب سمول بيزنس علينا كلو من كل انا اب ترانسبورتيشن دلنا اوبر دلنا ليفت دلنا دكانات دلنا እንዳጨጉሪ دلنا እዚም ሁሉም اب سمول بيزنس نتقارلنا አንቶይ اب ቁጥር ክንተ አንኢምፕሎይመንት አቀሽነነ አቡ አለና አብዚም አለና አብዚም ስሞል ቢዝነስ ይነደር donc ክግልጽ ሆሎ 500 ስሞል ቢዝነስ 500 ሰራተኛ ወይ ካቡነ ታህቲ 500 ኤምፕሎይ ኦር ሌስ ታህቲ ኦኬ ሌስ እንተዳ ኤምፕሎይ ያለው አብቲ ስሞል ቢዝነስ ንምደብና ናብነት አለ 10 ክልተ 15 ዝሆኑ ኤምፕሎይ ያለው ሰራተኛ ያለው 10 ክልተ 15 ካብየን 4 ዝሆኑ ቋሚዮም እቶም ካልኡስማ ምስቲ ሲዝናል ሆነ እንጂ ይመልከተልዩ ማለት እዩ ተተካ ሕጅቶም ናብነት ሕጂ ጽቦ እንደ ሃምጽ ይኸድልሃ እዚኦም ኡበር ዝዝውሩ እዚኦም ናይ ውልቆም ትራክ ጥራሕ ዘለዎም ሓደ ሰራሕተኛ ንሶም ጥራሕ ይቆራርጽ አላ ናታይ ከተቆራርጽ ናትካ ተቆራርጽ አራይ ታሕቶ እንታይ ነራሲ ሕጂ እስኻ ሕጂ ከም ዝበልካይ 14 ሰባት ኣለዉ ትሕቲኻ ትሰርሑ ማለት እዩ እዚኦም ሰብ ትራክ ይኹን ኡበር ግን ሓደ ንውልቆም እዮም ሕጂቲ ለቃሕሲ የድልዮም ዶ ዋላስ ከመይ እዩ እቲ ናብነት ስኻሲ ሰራሕተኛ ስለ ዘለውኻ ክትዕቅቦም ምእንቲ ሳይ ትገብር ንውልቁ ዘሎ ሰብሲ የድልዮ ዶ ትለቃሕ ኣዝገለኻ أسكالهم علىها؟ أيوة طبعا يسمع أوكي قرار تصنيحه قرار تصنيحه أوكي تهتو تردين له سب دكانات ودما الناس أو برد له هذا سببه سبب خلين كله يقولوا من لون كم يقولوا ملكتهم ترينا كم تأنتوا يزبلكوا نهاية لون تكند لامو ቶም ሰራእቶም ካምፓኒታት ወይ ደግሞ ቶም ኤምፕሎየር ነቶም ሰራተኛ ምን ከቅልዎ ክትገብሮ እቲ ኦፕሬሽን ክቅጽል እቲ ስራ ክቅጽል ኪፕ ገብሮ እቲ ሓደ ስልጣን ዘይኮነስ ምስኡ ድማ ዝኾነ ኣብ ቢዝነስ ዘሎ ሰብ ናይ ሬንት ኣለዎ ዩቲሊቲ ኣለዎ ሰፕላይስ ኣለዎ ካልኦት ድማ ኤክስፔንስ ኣለዎ ኦፕሬሽን ገብር ማለት እዩ نو تتقاللو بعابيو كده كامباني ولا ما حدا امبلوير لقى انتدا حاجتو تلقى زبزه نتوم امبلوي
كيف تلاقيه دوم نتدلق عنايو عملسين جرانتي متصمالتي بقولتهم تي العلامة نتوم سرطانية من كيف خبروا سلسفونة دهار تي كورونا فيروس مسحلفة نتوم سرطانية كابتي فهبتن غيركاو مليسكا مركب ليبر فورس مركب تي اكسبورت مركب اشغال سلسفونة እዚህ ኩነታት ክሳብ ተሐልፍ ነቶም ሰራተኛ ኪፕ ገሩ እንተና ቀጭሉ ለና ተዘለቃናዮ ከማን ምለት አይምሎይና አይን መልስና በቲ መጠን ማለት ነው ግን ናይግድና ይኮነን ሁሉ ሰራተኛ ኪፕ ገበር በቲ ሰራተኛ መጠን እቲ ዘለቃ ከይትመልሶ ተኸለኻ ትግራንት ማለት ነው ይኮን እምበር እቶም ሓደ ሰብ ጥራ ዝኾኑ ወላ ኢምፕሎይ ዘይብሎም ሰባት ድማ ክሳብ the table sato disaster injury economic injury disaster loan ብሎ ክሳብ 10,000 በጣም ሲምፕል ተኮነ ሪኳየርመንት አጥቶ ክሳብ 10,000 ይሄው ዝገርመካ ኢንተረስት ሬቱ less than 1% አንቶ ዩሪዮን 0.5% አርጋ በጥርሒ ነባቂ was free ለማ 2 years ክልተ ዓመት ዩ እቲ ልቃ ዝመለሰሉ ዋን ማለት ስለዚህ እነዚያ ልቃ ኣብቲ በቀንዱ በአብዩ ሂዞ ዘሎ እቲ ናይ ፌደራል ኤጀንሲ SBA ማለት ነው SBA ማለት ስሞል ቢዝነስ አድሚኒስትሬሽን እዚኦም ዳሃር ኣብቲ ናይ ዌብሳይት ኣብቲ ሪሶርስ ክመጽ እሶም ይማድሮ እንደውም ዝገርመካ እሶም በይኖ ኣብቲ ወዮ ዛት ባንክን ክሬዲት ዩኒየንን ይሳተፈው ምንና ነፈልጦም ወይ ድማ ምሳና አካውንት ዘሎም ባንክታት እንደራለው ደውልና ክላስና እቲ ሊስታም አለው ሊስት አለው ኣብቲ ናይ SBA ኣብዚ ናይ ስሞል ቢዝነስ ልቃ ዝሳተፉ ፓርቲሲፔት ዝገብሩ ዝገርማ ናይ ገቨርንመንት ኮን ናይ ባንክ ፊ ከማን ይብሉ ነቲ ልቃ ማለት ነው ስለዚህ እሱ ድማ አትሊስት ቢዝነስና ከም ዝቅጽል ህይወት ክህሎ ኦፕሬት ገብር ይህግዘና ማለት ነው حج نابنت حاوناس قدم سمول بزنس كنبل كلنا ولا بت سمول بزنس ون نابنت سي عبيت عسان ناشط عسان يمدلو حجي ثم دحان قصر زلوهم سرحتنيا لو ثم كم زهم لهم صنعنا حد خلت راح دلوهم الله حجي ابتي اوها هبا نايتي لقاح تلون نبلو دلنا نتوم عبيت اليوم تهبهم سوالس نتوم ناشتو نعقوهم يوم كما يعجزي ዝገርመካ ከምዚ አፈይ መለ ጋራንቲ ከይብል ታሽሙ ነበር ናይ ውዳ ሰባት መለሎም ነረ አሰርተ ደቂቃ አይወስድኝ እቲ በፍላይ ናይ 10,000 ታሽሙ ንሓበረተ ዝኸውን በፍላይ ቢዝነስ እንተዳለና እቲ ቢዝነስ ሽም እንተዳለው ብዙ ጊዜ LLC ገለ ተኾን መብዛሕቶም ሰብትራክ መብዛሕቶም ቢዝነስ ኔም አለው هجي بيزنس نيمون يحدد ناي فدرال اي نمبر وي دمو اي نمبر وي تاكس اي نمبر سفر على شنو اي نمبر يحدد لوكيشن يحدد دهار نتوانا دما اونرو منوزلو شمول سوشيال سيكوريتيون زيتاتن يحدد دهار انت يحدد ابكسي ابونجل كدمجي كمو عينت ابتي كريمينال جلاتي كانو نركادودو كموتات يس نو كويستشن يحدد دهر بانك كايحتت ابينا بانك كنتورك يلو نايت بانك اكاونت بانك شمل اكاونت نمبر راوتينج نمبر يحتت تو بيج كلتا بيج هذيا تاعنا لازم 10,000 يحتت مالتي ابو ولا هو ناتي يحط حجه تاع اللاسي نستغان اشتي مع البزنس لزهون كاسي ينعقو هادو نتوم عبيت تطرح دو يهبوم تجنزب نعها خاي هابس كودا كما يزي أسقدم على هذا المسمر أو ناس مرام أسقدم أوكي الله يجزيك نخني أتو كساي كوين كاتن حكا فريز كوين كا سمعني لها أوكي متى هذا هجي تاهتو الله هذا سامي الله سمعني لها أسقدم على هذا
اوكي اجمت يا I think as an internet connection كل سب ስለተቆመል ዘሎ እንዳዛ ሓለ ስለዝኸውን ይቆራረጽ ኣሎ ይቅሬታ እታ ሕቶ ዝሓተትኳ በሪሃዶ ሰሜ I think እተናሽቱ ሲ ይንቆምዶ ይቆምሎምዶ ወይስ ነቶን አበይቲ ጥራዮም ፎከስ ዝገብሩ ነቶን አበይቲማ ነቶን ቢግ ቢዝነስ ተባሂሉ ተመድብሎም አለው ነቶም ናአና ነቶም ናሽቱ ድማ ስሞል ቢዝነስ ተባሂሉስ ቀዳምነት ተዋሂቡስ እንደውም ዝገበካ በውሽጥ ሰለስተ መዓልቲ ሪስፖንድ ይገብሩ ያ ፕሮባብሊ ተወሳኺ ዶክመንት እንተዳ ደልዮ ተወሳኺ ዶክመንት በኢሜል ሰድዮ ኦኬ እንተዳ ተዋለና 800 ነምበር ከማን አለው አቡ አብትና ኤስቢ አፕሊኬሽን አራይ ሕጅና አብነሲ ስሞል ቢዝነስ አብ አሜሪካ ሲ ብዙሓት እዮም ሕጂ ዝተሰሊዕ ዘሎ ገንዘብ ሲ ንኣብነት 3/4 ምስ መልኡ እንድሕር ተወዲኡ ሲ እቶም 1/4 ሲ ሰብ ስሞል ቢዝነስ ይረኽቡ ዶ ኣይረኽቡን ምክንያቱ እቲ ኮንግረስ ሰሊዕ ኣሎ እቲ ገንዘብ ስለዚያ ሕጂስ ከመይ ቀልጢፍካ ዲኻ ትቀራርብ ዘለካ ፈርስት ካም ፈርስት ሰርቭ ዲ ዋላ ከመይ እዩ ኦኬ እዚ እቲ ህዝብና ዘድልዮ ዝበልኩ ከምቲ ሎን እንታይ ብሎ ነቶም ስሞል ቢዝነስ ክሳብ 2 ሚሊዮን ከለቆዮ ክሳብ 2 ሚሊዮን ግን ፋስት ዝኾነ ክሳብ 10,000 ብዙ ሪኳየርመንት ዳይሓትት ይብል ግን ፈርስት ካም ፈርስት ሰርቪስ ስለዚ ኮፊና ምጽናህ ይብልና ስለዚ ቀልጢፍና እታ ዌብሳይት እንተራፈልጥና ተመላናዮ ዝሓሸው ብላለ ምክንያቱም እንተዳ ገንዘብ ተወዲኡ ከንረክቡ ንኽእልና አራይ እሞ ሓውናስ ገዶም ኣነ እተን ቀሪበን ጽናዕኩ ሕቶታት ዳርጋ ኣነ ወዲእ ኣለኹ ምናልባት ዓንቶይ እንታይ ኢልካ ነርካ ናይ ሎሚ ዓመት ናይ ታክስ ኢንካም ክንመልአሉ ንኽእል ዕለት ተቐይሩሎ መስለኒ ስለዚ ሳ ሕጂሲ ቁርብ ተብራልና ሕጂሱ ነቲ ፌደራል ጥራሕ ዲ ዝምልከትሲ ዋላ እንኮል ዓይነት ስቴት እዩ ሕጂ እዚኣ ቁርብ ስነግር መንገድኻ ንመዓስ ኢኻ ተመሓላሊፉ ዘሎ እዚ ጽቡቕ ኩላና ክንፈልጦ ይግባአና እዩ ኖርማሊ ታክስ ሪተርን ኣብ ኣፕሪል 15 ዝውዳእ ብን ብሰንክናይዚ መጀመርያ አይረስ ኣናዊዎ ከናዋ ከሎ ወይ ኤክስቴንድ ከብር ከሎ ካብ ኣፕሪል 15 ናብ ጁላይ 15 ይወስኽሉ ማለት ሜይ ጁን ጁላይ 3 ወሪ 9 መዓልቲ ተወስኹ ማለት እዩ እቲ ግዜ እዚ ክናዋ ከሎ ክልቲኡ ተናዊው ሓደ ምምላእ ካልኣይ ድማ ምክፋል መብዛሕትኡ ግዜ እንተዳ ነና ናሃውሶ ንኸውን ኩሉ ሻ ታክስ ዝመልስ ሰብን ዝኸፍል ሰብን በበይኑ እቶም ዝምለሶም ሰባት ሶም ኣብቲ እዋኑ መሊኦም ኣይመልኡን ኣይቅጥዑን እዮም መብዛሕት ይብሎምን 3 ዓመት ኣለዎም 3 ዓመት ኣለዎም ገንዘብ ናቶም ገንዘብ ምስ ኣይረስ ተቐሚጡ ኣብ ደስ ዝበሎም መሊኦም ክረኽቡ እዮም እቶም ከፈልቲ ግን ኣብ ግዜኦም ክኸፍሉ ኣለዎም ሕጂ እቲ ዝተናወሀ ዝክልቲኡ ክሳብ ጁላይ 15 ነቶም ዕዳ ዘለዎም ከማን ከይተረፈ ብዘይ ፔናልቲ ብዘይ ኢንተረስት ብዘይ መቅፃዕቲ ክሳብ ጁላይ 15 ተናዊሎም ማለት እዩ ሓደ እሱ ካልኣይ እቶም ቅድሚ ዕዳ ነይሩና ፔመንት ፕላን ዘለና ኣለና ኢንስታልመንት ፔመንት ይበሃል ወይ ድማ ታክስ ዕዳ ዘለዎ ኩሉ ብሓደ ክኸፍል ስለዘይክእል ኣብ ወሪ ኣውቶማቲካሊ ዝኽፈል ኣሎ ነዚኦም ተናዊሎም ነዚኦም ሰባት ኖ እዋኑ ጽቡቅ ኣይኮነን ሕማቅ ግዜና ዘለና ገንዘብ የብልናን ገዛና ዘለና ስለዚ ክንከፍል ኣይንኽእልና ኢሎም ነቲ ፔመንት ስኬጁል ክቅይርዎ ክተቀብልዎ ይኽእሉ እዮም ነቶም ኣብ ኮሌክሽን ዘለዉ ሊን ወይ ሌቪ ይበሃል ብትግርኛ ከምዚ እንተዳ ዕዳኻ ዘይትኸፍል ዘይትምልስ ወይ ድማ ፔመንት ፕላን ዘይገበርካ ንብረትካ ገዛኻ ኣካውንትኻ ኣይረስ ይወስድ ነቲ ካውንቲ በካውንቲኻ ኣብሉ ጉነት ተኾኑ ጉነት ዲካብ ተኾኑ ዲካብ በብካውንትና ኣብቲ ፕሮፐርቲና ሊን ይሰድዮም ገዛኻ ክሸጡ ኣይትኽእል ከተብሎ ኣይትኽእል መንግስቲ ክወስዶ ማለት እዩ ሕጂ እቲ ሊን በዚ ናይ ኮሮና ቫይረስ ምክንያት ሰስፔንድ ኮይኑ እሱም ጠጠው ይብሎ እቶም ኣይረስ ከምቲ ንፈልጦ ንፕራይቬት ኮሌክሽን ኤጀንሲ ቆፂሮም
زي كفلوا توم برايفت ايجنسي እንዳደወሉ እዚህ ዳለካ ናይርስ ገለ ብለው እሱም ተጣውለው ነው ማዛቱ ሰስፔንድ ይሉ ዝገርማኩም ካለ ብዙ ጊዜ ታክስ ክንመለከለና ናይ ቻይልድ ሰፖርት ወይ ናይ ስቱደንት ሎን ወይ ገለ እዳ ተለና መንግስት አበخلو ይወስዶምበር አይበና ነሩ እጂ ግን ከሞይለን እጂ ዋል በጀካ እዚያ ናይ አንቶይ መጀመሪያ ተቀስናያ ናይ ስቲሙለስ ፓኬጅ ታሽንክል ተሚትን ንሲንግል 2400 ሚትን ቤተሰብ حموتين ቆላ ዝበልናያ እሳ ቻይልድ ሰፖርት እዳ ነመንግስት ደለውን ተቆይኑ እሱ አይበጽሁን ካልኦት ግን ካልኦት እዳ ዘለዎም ካልኦት አይነት እዳ ዘለዎም መንግስት ይወስዶም ዝነበረ እጂ አይወስደሎም ነው ከማን ይፍኖ ይሰደሎም ይረክቡ ማለት ስለዚህ هذا أبي ريلي في الرقم هنا نفس كلاي تهتوها إذا استناوها ناي آيرس تراكونا ناي تي تاكس مملا كم تنا آيرس كسب دولا عنا يومو تمخفال estimate payment إنكمو حاجة كونه سبا estimate payment كفلو تناويه نجرجن اليوم ناي كلها فلا أسقدم حاول هلا هذا أسقى أسقدم الله هذا مسمر الله هذا أسقى connection ناتك هملا اوكي هجي مچو ناباي ناتي هو connection كاتنيكا ان connection وصي نيري هو ولكن قاطاطرين خلي الناس خاب عقمنا عليه حراس قدم حاونا نابنت حجسي ازيا زحتك حتى منالبات كابتناتكا مويا وصي لازم كنت تخيل منالبات ندحر سميعك خوينكا ويكاسي كتبرها مالتيو كم تفلطو بزح سب مورجيج يخفل جزا خراي يخفل مزل حج خونتا دلوكا صراحه تطويلو جزو خوفي سلازلو منغستي امريكا زوص حق لدو نابنت حجي ندحر جزا خراي دي كفلكا يوصخا حجس نزز ملكت قرب نيست حبريت لك دور ندحر لك صبو تدليكا خاني ابقال وان كنغرا دغرمك اب كمزي اب اتلانتا هذا تيم فترنا اب سفر سمويا تاشمو تقبرمو ناي مورجيج تاشم بارتنر نيرا مسان لنا نايدي مالتي وجي ولا توم بانكتات تي دي ناي كابتن تريليون تلون كهبو تاشمو كبرو كدالو كلو منغستي نتوم بانكتاتم يدغمومي توم بانكتاتم أبتي لون ناي كذا مورجيج تلنا ويدمو ناي مكينا نو أوتو لون تلنا استوم ناي فاينانس كامبانيات دوينا قالوا كاب 9 مالتي كسب 120 days كسب 200 ترى مالتي كاب 3 سوري كسب 50 سوري اكستند قبرو ግን አባሉን ከንጥቀቅ አለና ገሌው ኤክስቴንድ ገሮን ደርሰለ ስቶሪ በሙሉ በሃደ ከፈል እንተዳይሉካ ትርጉም ይብሉ ስለዚህ كم عينت اكسين دم دمنا زين ثلاث سوري في كفلنا لحد ثلاث سوري كم تزنبرو كنقطلو ولا ما قولوا ماش غيرهم تخوينو بفلين كم تزيبنا يواطعنا يو ስለዚህ እዚህ መብዛቶም ይገብሩም አብተናይ ካርሎንም ናብ ሞርጌጅም ኤክስቴንድ ይገብሩም ግን እቲ ኢንዲቪጁዋል ኮንታክት ግን የደልዩ ነፍስ ወከፍ ምስቲ ሞርጌጅና ምስቲ ካርሎና ተራኺብና እንታ አይነት ምርጫ ከምለው ፎርሙታትን ስለዘለው ፎርም አለው እቲ ፎርም ንመለው ማለት ነው እቲ ናይ ገዛ ክራይ ግን ጆርጂያም ካልኦትም ኢቪክሽን ማለት ስለዚህ ከፈሉ ከተውጾም አይተከለና ሀጂ ዘሎ ማለት ነው ወላ ናይ ስቴት ኮርት ናይ ኢቪክሽን ኮርት አጥዩሎ ሰርቪስ አጥዩሎ ግን አይ ከፈሉ ገለዝብል ግን የለም ስቶም ላንድሮድ ይላል اوكي حراي قدام عاد
እተን ቀሪብና ዝነበርና ሕቶ ዳርጋ ኣብዚ ወዲእና ኣለና ግን ምናልባት ገለ ደይተንከፍና ነገር ኩሉ ክእል ምስኻደ ሓስቦ ማለት እዩ ቅድሚ ናብተን ዘድልያ ዌብሳይት ኣስማት መሃብና ምናልባት درسعنا انتليو عشان اخكخت من اللي تلليو عدل كبكا اوكي انيس انت مالكو اذا انغدي انا اب يوتيوب اب فيديو كامل وطي ايفلتني ግን ኣብ ዝተፈላለዩ ኣብ አትላንታ ሚዲያ በሬዲዮ ሚዲያ ዝበዝሕ ብዛባ ታክስን ገለን ቁጠባ መልክቱ በዛት ግዜ ኢንተርቪው ገበለ ኣብ ሬዲዮታት ላይፍ ማለት እዩ ስለዚህ ብዙ ናይ ትግርኛ ናይ ገለጻ ገምተሎ ኣብ ግምት እትዎ አንደርስታንድ ገበሮ ግን እዚ ግን ጽቡቅ ሓበሬታ ስለዝኾነ ህዝብና ቤተሰብና ኣብ ገገዙ ታጭ ስለዘሎ እዚ ኢንፎርሜሽን ክበጾም ተስፋ ገበር ቀጻልነት ድማ ህቶታት ተለዎ ሜቢ ሬድሲ ኮንታክት ናይ ሬድሲ ኮንታክት ስለዘለዎም ቡጌሮም ህቶም ኣብኡ ተዳ ሰዲዶም ነቲ ህቶት ድማ ኣኪብና maybe next week ወደማ ኣብዝ ዓመ ቦታ ድማ መልስና ሓንቲ ካልኣይ ቀጻልነት ምክንያቱም እዚ ማዓልቲ ሓደሽቲ ህግታት ስለዝወጽእ ብወገን ናይ ፌደራል ይኹን ናይ ስቴት ይኹን ናይ IRS ይኹን ናይ ታክስ ይኹን ስለዝወጽእ ንና ድማ ነቲ ህዝብና ኣፕዴት ምንት ክንገብሮ ቀጻልነት ከልዎ ብኸምወላቦ ሞር ኢንፎርሜሽን ድማ ዝደል ሰባት ዝተፈላለየ ይገብረ ዝገርመካ በጣም ብዙ ፎን ኮል ስለዝመጻኒ ኣብ ስራ ኣብይደ أنا لما بزوق بكم دي كونفرنسن كان في التهز نكمل سوء يشجرني لكن كم دي قبلو كمتنا هو الزرق كله طبيعي بده سباق أدم عرب دما أبتناي بإرترا كوميونيتي كاب أتلانتا شافي مبرهي مستم دمركتهم ناي دوكاترن ناتين بارتي سلدلني أبو نموك تنتظر تكتاتيلو جاهشة دما يركبون مالتي لذا بكل مدات بذكرنا يوم من قدسات نتي إنفورميشن من مهلا ኃላፊነት ነው ሞያው ግዴታ ነው እነዚህ ዘዳለው ሁሉማ ሳሚ ኤርሚያስ በጣም ይቀርልኝ በጣም ይመስገን ናብቲ ታሽሞ ኸይድ نحن قدمنا بقى مخاتك اسغي حوي نحن زينا انا مسكنك مخنياتو كل غزي حتى كاوان غانتاريتسي زي العالم تجبرلنا صنعكا تجبرونا لغا ስለዚህ نحن بتعمل ازينا هنا نمسكنك صاد ما ابال نايزي اورغانيزيشن كوينكا نز عينت زي نحزبنا يتقم يتبلو امزي خالف كله بتعامينا نمسكن قتلناون كبتعنتو يتقسكو غانتا ريتسي لعلي 100 صدرا ريتات سلازلوو ناي كعسو مقلع ويكا ناي قلعود راح ديكونه اتي كال محبراوي نغرات ون كرخبو زي كل الله يلنا سلنا امن اذا غانتارسي ريتسي بتفعله مدايات نحزبنا يطقمو يزبلنايو كنغبرينا مالتي اتن زحاب كان ريتوتا أقدمت إتينا لنا نقدر من قدنا جن إزي لما أنت هبتة دلها حبريتا نجان تاريخ راح ديكونه نبملا أتلانتا زوموتو إفراويم كمون نايتقرين متزاربتي بحاجة شاد ما أمولو أمريكا زلوا كتكم زغل يومو كلي هيكونن نجمرين هذا من البات قال قدرات كل غالي جن كل جزء كاب مسرح كأخذ مهرمو أزينا أنا مسجنك نزي جزيزي كل ساعات قبلك سدراها قالك جديفك مسيحها هتجبرسي قليل هيكون نمو غانتاريتسي أبستفعل على إوانون أدليتي أمزبولهم نجارات كما هذا أمسلو سمويا كما هيكنا كنا قربنا بعضنا مالتي حجنا فتن أقدستي ويب سايت التبلن السن تقلصلنا من البات تخيلنا دما ابت تحتي تي اسماتنا ويب سايت كنطوهم تتنينا اوكي ذاتس جود በጣም ይገርምልኝ ጽቡቅ ሐበሬታው በጣም ይመስገን አምላክ እቲ ዘመን ይህጽረና ዲና ኮሮና ዘመን ከሐጽር ተስፋ ነበር አምላክ ተማላ አጥብቅና ናቡ ድማ ልምልና እተን ዌብሳይታት ከነይኩ ብክልት ወገን ማለት ነው በፍላይ እቲ አንኤምፕሎይመንት አበበ ስቴት ነው እንዲሁ ጂን አብለት ናይ ጆርጂያ ሳብጂ ከተሮነሬ እቲ ናይ ቀደም ዘሎ አፕሊኬሽን ዘሎ እቲ ምዚ ሂጂ ዘሎ ወጪው ዘሎ ስቲሙለስ ፓኬጅ ትማሊ አርቢ ስለዝኾነ ዝወፀ ሳብጂ ሓደሽቲ አፕዴት አይገበሮን ኣብቲ ዝገበርሉ ዋና ፖስት ንገብሮ ማለት እዩ ግን ንሓበሬታ ግን ኸውን
www.dol.georgia.gov/unemployment-benefits ወይም ድማ www.dol.georgia.gov مساعدنا أبو unemployment benefits ዝብል ካብቲ ሆም ፔጅ ንሪና ግን ኣብዘን the next 2-3 days I'm sure እቲ update ክመጹ ዝብል ተስፋ ኣለኒ ማለት እዩ እቲ ናብቲ ሎን ቀንዲ ተገልጸና ኣቡ ብዝቀለለ መንገዲ ኤክስፕላኔሽኑ ዝርዝሩ እቲ ኣፕሊኬሽኑ ስለዘሎ www.sba.gov SBA small business administration ማለት እዩ sba.gov ኣቡ ኣሎ ካለይቲ disaster loan.sba.gov/ELA ኣቡ ማሎ ማለት እዩ ኣብቲ sba.gov ምሳተና ኩሉ ይነግረናዮ ኮሮና ሪሌትድ ሎን ኮሮና ሪሌትድ አሲስታንት ይብለናዮ ኑ ተንኪፍና እንታሽ ምንገብሮ ማለት እዩ ከላይ ናይ ብዛዕባ ናይዚ ምስታክስን ናይዚ ስቲሙለስን ናይዚ 2024 ዝበናዮ ድማ www.irs.gov/coronavirus www.irs.gov/coronavirus አቡ ዳሽሙ ተብሎ ማለት እዩ ሪሌትድ ዝኾነ ኢንፎርሜሽን ትረክቡ ትኽእሉ ማለት እዩ يرم حراي حاوناس قدم تعمينا نمسجن يقنيلنا دقيمة بشم غانتا ريدسي بشم ولدي غانتا ريدسي نزي كبر جزيخا متخا نزي حبريتا زختبنا بجنزب زتمنا يكونن نمسجناكا كومون እግዚአብሔር አምላክ በሰላም አጀምሩ በሰላም ስለጨረሰና ነዚህ ቃለ መህተት ምስጋና አምላክ ይሁንኖ ኮሙን ነዚህ ሕጂ ፈታን ዝኾነ ሕማም ተላገብ ኮሮና ቫይረስ አምላክ ባዕሉ ፈውስ ምሕረት ወሰደልና ድማ አምላክ ንልምን ስለዚህ አብዚ መደብና ዓሲና ለና ስጋ ባቀጣል ንራፈብ ሰላም ምሸት የቀነልና ስቆደም አሜን